ከም ኣካል ናይቲ ዓቕምን ብቕዓትን መንእሰያት ንምድንፋዕ ዝካየድ ዘሎ ሓያል ጻዕሪ፣ ኣብ ንኡስ ዞባ ላዕላይ ጋሽ 20 ደቂ ኣንስትዮ ዝርከብኦም 75 መንእሰያት ሞያዊ ስልጠና ቀሲሞም። ኣብቲ ናይ መመረቕታ ስነ ስርዓት፣ ሓላፊ ሃገራዊ ማሕበር መንእሰያትን ተምሃሮን ኤርትራ ኣብ ንኡስ ዞባ ላዕላይ ጋሽ መንእሰይ ዓብደልዋስዕ ማሕኩም ኣብ ዘስምዖ ቃል፣ ዕላማ ማሕበር ፍልጠትን ሞያን ዝዓጠቐ ንቑሕ መንእሰያት ምህናጽ ምዃኑ ብምሕባር፣ መንእሰያት ንዝቐሰምዎ ሞያ ነብሶም ኣብ ምምዕባልን ሕብረተሰቦም ኣብ ምግልጋልን ብግብሪ ክሰርሕሉ ኣዘኻኺሩ። ጸሓፊ ህዝባዊ ግንባር ንዲሞክራስን ፍትሕን ኣብቲ ንኡስ ዞባ ኣቶ ሳልሕ መሓመድ ኑር ብወገኑ፣ ሞያ ዝዓጠቐ መንእሰይ ኣብ ምዕባለ ሃገር ዘለዎ እጃም ልዑል ምዃኑ ብምጥቃስ፣ መንእሰያት ንዝኸፈተሎም ዘሎ ዕድላት ብግቡእ ክጥቀምሉ ኣዘኻኺሩ። ዝቐሰምዎ ሞያ ኣብ ምምዕባል ነብሶምን ከባቢኦምን ሓጋዚ ምዃኑ ዝሓበሩ መንእሰያት ተስፋጋብር ገብረትንሳኤን ኣድያም ፍትውን ድማ፣ ነብሶም ኣብ ምምዕባል ክጽዕሩን ንኻልኦት መንእሰያት ከስተምህሩን ምዃኖም ኣረጋጊጾም። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ኣብርሃም ሃይለ ብግድኡ፣ ውዳበ መንእሰያት ንምዕባይን ሞያ ዝዓጠቑ መንእሰያት ንምህናጽን ብማሕበር ዝካየድ ዘሎ ጻዕሪ ውጽኢታዊ ምዃኑ ብምምልካት፣ መንእሰያት ነዚ ዕድላት ክጥቀሙሉ ኣተሓሳሲቡ።